ደሓን ጸናሕኩም። ተሳታፍነት ኤርትራ ኣብ ሰቱጊ ኣዋርድ 2022፣ እቲ ብዓቢኡ ኣብ ሰለስተ ምድባት ናይ ስነ ጥበበኛ ሰዓረ ፍጹም እዩ። እቲ ካልኣይ ከኣ ናተይ ናይ ክብሪ ዕድመ ንምስታፍ እዩ ማለት እዩ። እዚ ድማ ብመሰረት እቲ ዓሚ ፊልም ማይጨሎ ኣብ ሰቱጊ ኣዋርድ ተሳቲፋ ዝነበራ ጽልዋን ዘመሓላለፈቶ መልእኽትን ኣብኡ ዝተገብረ ሓያል ዝኾነ ርክባትን ዝመጸ ተሳታፍነት እዩ ማለት እዩ። ዓሚ ኣብ ተኸታታሊ ፊልም ናይ ቴሌቪዥን ኢና ተሳቲፍና። ፊልም ማይጨሎ ኣብ ኤርትራ ዝስራሕ ተኸታታሊ ፊልም ወኪላ ወይ እውን ከም ሓንቲ ተረቑሓ ተሳቲፍና ማለት እዩ። እዚ ድማ ብመንገዲ ሳምሶም ገብረ እግዚኣብሄር እዩ። ኣብኡ ናይ ተስፋ ዘለዋ ኣክተር፣ ኣብ መጻኢ ተስፋ ዘለዋ ኣክተር እዩ ነይሩ እቲ ተሳታፍነትና ማለት እዩ። ናይ ብሓቂ ከኣ ኣዝዩ ዘተባብዕ ውጽኢት ተረኺብዎ፣ ካብ ትጽቢት ወጻኢ፣ ብኦም እውን ዝተዋህበ ግምትን ዝነበሮም ትጽቢትን ልዕሊ ትጽቢቶም እዩ እቲ ኩነታት ጸኒሑ ማለት እዩ። ስለዚ ጽልውኡ ሓያል ነይሩ። ካብዚ ብዝብገስ ለብዘበን ኣብ ሰለስተ ካታጎሪ ሰዓረ ይሳተፍ ኣሎ። ሰዓረ ከኣ ዝሓየለ ተመክሮ ዘለዎ፣ ብቕዓት ዘለዎ፣ ብኹሉ መለክዒታቱ ፊት ዝኾነ ኣዝዩ እነድንቖን እነኽብሮን፣ ኣብ መጻኢ ሓደ ካብቶም ንነብሱን ንሃገሩን ብዓቢኡ ከፍልጡ ዝኽእሉ ድሮውን ጀሚርዎ ዘሎ፣ ንስነ ጥበብ ሃገርና ሒዞሞ ክዓብዩ ዝኽእሉ መንእሰያት እዩ። ከምዚኦም ዓይነት መንእሰያት፣ ናብ ኣህጉራዊ መድረኽ ዘሳትፉ መንእሰያት፣ ሓይልን ብቕዓትን ሞያዊ ክእለትን ዘለዎም መንእሰያት ነፍሪ ምህላውና ድማ ኣዝዩ ዘሐብን እዩ ማለት እዩ። ኩሉ ግዜ ኣብ ሓደ ዓንኬል ክትከውን እንከለኻ፣ ባባት ከይተራሕወ ምስ ዝተርፍ እዩ እቲ ጸገም። ሕጂ ድሮ እቲ ባብ ተራሕዩ ኣሎ። ኤርትራ ወይ ኤርትራዊ ስነ ጥበብ፣ ፍርያት ስነ ጥበብ ኣብ ሰቱጊ ጥራሕ ኣይኮነን ዝሳተፍ ዘሎ፣ ኣብ ዝተፈላለየ መድረኻት ተሳቲፉ ክዕወት ብዝተፈላለየ ናይ ኣርት ተሓትሎ ንርኢ ኣለና። እዚ ሓደ ካብቲ ኣብ ኤርትራ ዘሎ ፖቴንሻል እዩ ዘርእየና ማለት እዩ። ዓቕሚ እዩ ዘርእየና። ኣብ መጻኢ ብኹሉ መለክዒታት እቲ ፍልጠት፣ እቲ ዓቕሚ፣ እቲ ጻዕሪ፣ እቲ ስራሕ እናዓበየ ምስ ዝኸይድ፣ ኣብ ዓበይቲ ዓለማዊ መድረኻት ክንሳተፍን ክንዕወትን ከም እንኽእል ዘርእየካ እዩ ማለት እዩ። ኤርትራ ሓንቲ ካብተን ንታሪኻን መንነታን ቃልሳን ብጭልፋ ዘይተላዕለላ ወይ ዘይተገልጸላ ሃገር እያ። እዚ ሓላፍነት ናይ ኣርቲስት እዩ ብዓብዩ። ስለዚ ምስ ክቡር ባህልናን መንነትናን ምስቲ ከም ሃገር ንኽንቀውም፣ ከም ሕብረተሰብ፣ ሕቡናት ሕብረተሰብ ኮይንና ንኽንቅጽል ዝተኸፍለ ዋጋን መስዋእትን ናይ ህዝብና ኩሉ መዳያዊ ቃልሲ ንምግላጽ ዓብዪ ዝኾነ መጻኢ ኣለና። እዚ መጻኢ እዚ ብኩሉ መዳያት ክንዕወተሉ፣ ታሪኽና ክንገልጽ፣ መንነትና ንዓለም ከነፋልጥ፣ ዝያዳ ብዛዕባና ክንዛረብ ክሳብ ክንደይ ዘሐብን ዘኹርዕ ያታዊ ሃብቲ ከም ዘለና እውን ክንገልጽ ዘለና ናይ መንእሰያት ሓላፍነት መስለኒ። ኣብ ቀጻሊ ኣብ ኩሉ ዝግበር ውድድራትን ከምዚ ዓይነት መድረኻትን ክንሳተፍ ከኣ በዓል ሙሉእ ተስፋ እየ። ድሮ ጀሚሩ ኣሎ። ብዓቢኡ ክቕጽል ምዃኑ እውን ርግጸኛ እየ። ኣነ ከሕልፎ ዝደሊ፣ ስነ ጥበብ ሃገርና ካብ ግዜ ናብ ግዜ ብሓያል ጻዕርን ድፍኢትን እናዓበየ፣ ተስፋታት እውን እናተራእየና ይኸይድ ኣሎ። ካብ ቤትና ውጽእ ኢልና ጽልዋና ከነስፍሕ በቒዕና ኣለና። ስለዚ ዝሓየለ ሓላፍነት ዘሰክም፣ ዝያዳ ክንረቅቕ፣ ዝያዳ ብሱል ዝኾነ ስራሕ ከነቕርብ፣ ዝያዳ ንውሽጥና ጠሚትና ናይ ውሽጥና ንግዳም ከነውጽእ ብዝኽእል መንገዲ ሓላፍነት ዘሰክም እዩ። ምክንያቱ ካበይ ናበይ ደረጃ ንጓዓዝ ኣለና፣ ጉዕዞና ኣበይ ንምብጻሕ እዩ። እዛ ብኩሉ መዳያት ዕውትቲ ዝኾነት ሃገር ኣብ ኣርት እውን ጸብለል ኢላ ትወጸሉ መንገዲ ኣብ ምፍጣር ናይ ኩላትና ሓያል ስራሕ ይሓትት ማለት እዩ። ስለዚ ንስነ ጥበበኛታትና ንነብሶም ኣውፅእ ኣቢሎም እውን ክርእይዋ፣ ጽልዋታቶም ዘስፍሕሉ መንገዲ ብዘኽእል ክሰርሑ፣ እዚ ሓደ ካብቲ ክብሎ ዘለኒ እዩ። ካልእ እቲ ናይ ህዝብና ተሳታፍነትን ኣብ ፍርያቱ ዘለዎ ፍቕርን ክብርን ከኣ ብዓቢኡ ማለት እዩ። ስለዚ ህዝብና ኣብ ዝሃለወ ጫፍ ናይ ዓለም ሃልዩ ምስ ፍርያቱ፣ ምስ ህዝቡ፣ ምስ ባህሉን ክብሩን ዝጓዓዝ ብምዃኑ ንዝህቦ ሞራል፣ ንዘስንቖ ኩሉ መዳያዊ ደገፍ ዘለኒ ክብርን ዘለኒ ኣድናቖትን ክገልጽ እፈቱ። ሰላም ሰላም ክቡራት ተዓዘብትና፣ ንሓውና ስነ ጥበባዊ ሰዓረ ፍጹም ድምፂ ንምሃብ መጀመርያ ኣብዚ ናይ ሶቱጌ ኣዋርድስ ዌብሳይት ብምእታው ድምፅና ክንህብ ይከኣል። ንኣገባቡ ዝምልከት ድማ ሊንክ ኣብዚ ናትና ቻነል ኣብ ቦታ ኮመንት ኣቐሚጥናልኩም ኣለና። ኣብቲ ዌብሳይት ምስ ኣተና ጂሜይል ኣካውንትና ነእቱ መጀመርያ ማለት እዩ። ቀጺልና ኣብ ናይ ስእሊ ሰዓረ ዘለዎ ቦታ ብምጥዋቕ ነታ ናይ ስእሊ ናይ ሰዓረ ዘለዋ ወይ ፖስተር ንመርጽ ማለት እዩ። ንዝመረጽናዮ ንምዝዛም ታሕቲ ውርድ ኢልና ሳብሚት ኣብ ዝብል ንጥውቕ። ቀጺልና ናብ ጂሜይልና ተመሊስና ካብ ሱቱጌ ኣዋርድስ ዝሃብናዮ ድምፂ ዕዉት ምንባሩ መልእኽቲ ክመጻና እዩ ማለት እዩ። ስለዚ ክቡራት ኣሕዋት ንስነ ጥበባዊ ሓውና ሰዓረ ፍጹም ድምፂ ብምሃብ ተዓዋቲ ንግበሮ። የቐንየልና። እንኳዕ ደሓን ጸናሕኩም። ኦኬ፣ መጀመርታ ሽመይ ሰዓረ ፍጹም ገብረሂወት ይበሃል። ብ1994 ወርሒ 2 ዕለት 28 ኣብ ኣስመራ ኤርትራ ተወሊደ። ኣብ 2012 እየ ከም መደብ ወይ ብዕቱብ ሒዘ ክሰርሓሉ ጀሚረ። ክጅምር ከለኹ መጻጻይ ብቅዲ ሙዚቃ ናይ ሂፕ ሆፕ፣ which is ዘመናዊ ማስ ማለት እዩ። ብኸምኡ እየ መጽየ። ከምኡ እናሰርሕኩ ናፍቲ ኣርት ሌላ ገይረ ማለት እዩ። ኣብ ገለገለ ክሊፓት ቅድሚ ሕጂ እውን ምስ በዓል ተመስገን ያሬድ፣ ኣብርሃም ኣለም ይረአ ነይረ ማለት እዩ። ብድሕሪኡ ካብ 2015 ከዓ ናብ ፊልምታት ዝያዳ ኣትየ ክሰርሐሉ ጀሚረ፣ ጸቒጠ። ብፍላይ ድማ ድሕሪ 2020 ማለት እዩ፣ ከም ቀዳማይ ስራሕ ንዕኡ ጥራሕ ሒዘ ክጎየሉ ጀሚረ ክነጥፈሉ ማለት እዩ። ከባቢ ክንደይ ፊልም ሰሪሕካ ንትብል ሕቶ ከዓ፣ ምስ ናይ ሎሚ ሰሙን ሓዊስካስ ኦልሞስት 25 ወይ 26 ገለ። ፊልም ሰዓረ ኣብ ሶቱጊ ኣዋርድ ብመጀመርታ ብመገዲ ሳምሶም ገረዝጊሄር ተሳቲፋ። በዚ ኣጋጣሚ እዚ ንሳሚ ከመስግኖ ደሊ፣ ብጣዕሚ ከመስግኖ ደሊ ነዚ ኣጋጣሚ እዚ ንፈጠሮ ማለት እዩ። ድሕሪኡ ንሶቱጊ ኣካዳሚ ከመስግኖም ደሊ፣ ነቲ ኣብ ኣፍሪቃ ዝገብርዎ ዘለዉ ምትብባዕ ናይ ንኣሽቱ ኣርቲስት ወይ እዞም ሓደሽቲ ጀነሬሽን ዘለና ማለት እዩ። ኣብ ፊልም ሰዓረ እንድሕር መፂና ክንዛረብ ኮይንና ድማ ፊልም ሰዓረ ብመጀመርታ ብካልእ መልክዕ ማለት ልሳን ሓቂ ብዝብል ናይ ኤርትራን ኢትዮጵያን ነበረ ግጭት ኣብቲ ናይ ዶብ ዘጋጠመ ኩነታት ጎበጣ ዘጋጠመና ብመገዲ ኢትዮጵያ ማለት እዩ ትገልጽ ፊልም እያ ነይራ። ንግንቦት 24 ተሰሪሓ። ብድሕሪኡ ሳሚ ነታ ፊልም ከምዚ ከምዚ ከሳትፈልኳ ድልየ ፊልም እንታይ ትመርጽ ካብ ዝሰራሕካያ ምስ በለኒ ናይ ሃገር ስራሕ እሳ ጥራሕ ስለ ዝነበረት ናተይ ንዓ ብፍሉይ መሪጽያ ንኩልና ኤርትራውያን ከዓ ስለ ትውክል ማለት እዩ። ነታ ፊልም ወሲድና ድማ ሪኤዲት ክንገብራ ጀሚርና ማለት እዩ። ዕለት 17 ተደዋዊልና ምስ ሳሚ፣ 18 ናብ ስራሕ ኣቲና፣ 18፣ 19፣ 20 ሰሪሕና፣ 20 ልክዕ ኣረኪብናዮ ማለት እዩ። ናብ ሳሚ ሳብሚት ገይርዋ ናብቲ ኣወርድ ፌስት፣ እቲ ኣወርድ ኣካደሚ ማለት እዩ። ሶ እታ ፊልም ብዛዕባ ናይ ሓቀኛ ሕብረት ናይ ህዝብታት ኣፍሪቃ እያ ትዛረብ። ሓቀኛ ምንባር ናይ ኣፍሪቃ ከመይ ክኸውን ግብኦ። ምክንያቱ ብሰንኪ ጸለምቲ ዜጋታት፣ ብሰንኪ ጸዓዱ ዜጋታት ዘጋጥም ዘሎ ኣብቶም ጸለምቲ ፋሕፋሕ ዝበለ ህይወት ብዛዕባ እያ ትገልጽ እታ ፊልም እዚኣ። ሪኤዲት ተገይራ እቲ ደድሊ ቶፒክ ኣይድያ ምስ ወሰኽናላ ናብዚ መልክዕ ዝቐየርናያ ማለት እዩ። ኤርትራን ኢትዮጵያን ዝተዋግኣሉ ኩነታት ድማ ውጽኢት ናይዚ ወይ ድማ ሓደ ኣብነት ናይዚ ዘጋጠመ ንብሎ ዘለና ኩነታት እዩ ምትእትታው በቶም ባዕዳውያን ሓይልታት። ስለዚ ነዚ ሓይልታት እዚ ክንደይ ዝኣክል ሰብ ኣህሊቖም፣ እሶም ዝፈጠርዎ ኲናት ማለት እዩ ኢንዳይረክትሊ፣ ብኡ ተፈናቐለ ህዝብታት። ስጋዕ ሕጂ ኣብ ናይ ኤርትራን ኢትዮጵያን ዘሎ ኩነታት፣ ኣብ ትግራይ ዘሎ ኩነታት ብጥብቂ ትገልጽ ማለት እያ። ንዕኡ ብትኽክል ትገልጽ ስራሕ እያ። ነቲ ዘሎ ኲናት ድማ ብምዕራባውያን ዝመጸ ናቶም ኣጀንዳ ንምስሳይ ኢልካ ዝግበር ብዙሕ ዓይነት ገልጠምጠማት ስለ ዝኾነ፣ ብኸመይ ህዝቢ ኣፍሪቃ ነዚ ነገር እዚ ሓሊፉ ኣብዚ ምብጻሕ ክበጽሕ ክኽእል እውን መልእኽቲ ኣለዋ ብመጠኑ ማለት እዩ። ኣብ ድመጽእ ከኣ ንኻልእ ከምኡ ዓይነት ዝመስል ፊልምታት ሓንቲ ስጉሚ እያ እሳ ማለት እዩ። ሶቲጊ ኣዋርድ ብሽም እቲ ኣዝዩ ዝተኸብረን ኣዝዩ ህቡብን ናይ ኣፍሪቃ ተዋሳኣይ ዝነበረ ሚስተር ሶቲጊ ንክብሪ ናቱ ተባሂሉ ዝተጀመረ ብሽሙ ተጸውዐ ናይ ፊልም ኣዋርድ ኣካዳሚ እዩ። ፓርትነርሺፕ ድማ ኣለዎ ምስ ፌስፓኮ። ፌስፓኮ እቲ 50 ዓመት ዝገበረ ናይ ፊልም ፌስቲቫል ማለት እዩ። ኣብ ኣፍሪቃ ዝዓበየ ፊልም ፌስቲቫል ፌስፓኮ እዩ። ንሱ ዝፈጠሮ ወይ ውላዱ ወይ ፓርትነር ናቱ መጻምድቱ እዩ እዚ ሶቶጊ ኣዋርድ ማለት እዩ። ኣብ ቡርኪና ፋሶ ኦጋዱጉ እዩ ዝካየድ ዓመታዊ። ሎሚ ዓመት ንሻብዓይ ግዜኡ ይካየድ ኣሎ ማለት እዩ። በዚ ኣጋጣሚ እዚ ድማ ኣብ መበል ሻብዓይ ግዜ ናይ ሶቶጊ ኣዋርድ ኤርትራ ንኻልኣይ ግዜ ትሳተፍ ኣላ። ዓሚ ብፊልም ማጨሎ በታ ኣዝና ንፈትዋን ንድነቐላን ነኽብራን ፊልምና ፊልም ማጨሎ ተሳቲፋ ሃገርና ኣዝዩ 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 ዓቢ ክብረትን ባይታን ነቲ መጻኢ ከፊታትልና መጽያ ማለት እዩ። ናቱ ውጽኢት ድማ ሎሚ ዓመት እውን ኣብኡ ኣለና ማለት እዩ። በዚ ኣጋጣሚ እዚ ንደበሳይ ወልዱ እውን ከመስግኖ እፈቱ። ብጣዕሚ ብዙሕ ነገራት ኣብ ጎንና ኮይኑ ንዓና ንዝገብረልና ነገር ክብሪ ይኹነሉ ማለት እዩ። ሶቶጊ ኣዋርድ ከምዚ ዝብለካ እዩ፣ ብጣዕሚ ኣዝዩ ተኸብረ ኣዋርድ እዩ ኣብ ኣፍሪቃ። ኣብኡ ተሳቲፍናሉ ዘለና ካታጎሪ ድማ ዓሚ ዊንታ ገረዝጊሄር ብጣዕሚ ጽቡቕ ዝኾነ ውጽኢት ኣመዝጊባ እያ መጽያ ኣብ ሶቶጊ ኣዋርድ። እሱ ድማ ናይ ኢስት ኣፍሪካን ቤስት ሆፕ ቲቪ፣ ቲቪ ሆፕ ድብል ሽልማት እያ ተሓጽያ ነይራ ማለት፣ ተሓጽያ ከይዳ ዕውቲ ድማ ኮይና መጽያትና። እዚ ኸኣ እንታይ እዩ ደረዳእካ፣ እቲ ኣብ ኤርትራ ዘሎ ኣብቲ ጸቢብ ባይታ ብሰንኪ ንኤርትራ ናይ ጽቡቕ ኣብነት ሕማቕ ኣብነት ክትኮነና እያ ካብ ኣፍሪቃ ተባሂሉ ንምጭፍላቕ ንምጽቃጥ ዝተገብረ ናይ ምንጻል መስርሕ ነዚ ሓሊፉ ፊልምታትና ኣብ ዝብጻሕ ይበጽሕ ከም ዘሎ መልእኽቱ ናብ ኣፍሪቃ ሰግር ከም ዘሎ ስለ ዝኾነ እቲ ጽቡቕ ነገሩ እቲ ዓቢ ነገር እሱ እዩ። እቲ ኣብቲ ፊልም ቀዳማይ ወጺኣ ካልኣይ ወጺኣ ኣይኮነን እቲ ጉዳይ። ኤርትራ ግን ናብዚ ምብጻሓ እዚ ፊልምታት ናትናስ ክንድዚ ርሕቀት ከይዱ ኣብ ኣፍሪቃ ኪንዮ ሃገርናን ኪንዮ ጎረባብትናን እዚ ኣብ ምዕራብ ኣፍሪቃ ከይድና ደረጃ ምርካቡ ክብረት ምርካቡ እቲ ዝዓበየ ነገር እዚ እዩ። ሶ ሎሚ ዓመት ንሳተፈሉ ዘለና ድማ ብሰለስተ ካተጎሪ ንዓይ ናብ ናይ ተዋሳኢ ናይ ኣፍሪቃ ሓጽዮምኒ ማለት እዩ። ሓንቲ እታ ቀዳመይቲ ናይ ቤስት ኢስት ኣፍሪካን ኣክተር ናይ ምብራቕ ኣፍሪቃ ብሉጽ ተዋሳኢ ኣላ። ኣብታ ካልኣይቲ ካተጎሪ ድማ ቤስት ኣፍሪካን ጎልደን ሶቶጊ ኣዋርድ ትብል ኣላ። ንሳ ድማ እታ ናይ ኣፍሪቃ ጎልደን ሶቶጊ ኢሎም ዝጽውዕዋ ናይ ኣፍሪቃ ሙሉእ ቤስት ኣክተር ማለት እዩ ናሚኒ ብሕጹይነት። እታ ሳልሰይቲ ድማ ናይ ቤስት ኣፍሪካን ፓብሊክ which is እታ ብቮት ጌርካ ትዕወተላ መዳይ ማለት እያ። እዚኣ ኸኣ ብምሉኡ ህዝቢ ኤርትራ ኣብ ውሽጢን ኣብ ደገን ዘሎ፣ ብፍላይ ኣብ ደገ ዘሎ ህዝቢ ኤርትራ ማለት እዩ፣ ብጣዕሚ ዘገርም ዓይነት ናይ ቮቲን እናካየደ እዩ ከይዱ። ቅድሚ ቁሩብተይ መዓልታት ናይ ኣይዳ መብራህቱ ኣዝዩ ደሐጉሰና ዓወት፣ ኣዝዩ ደኹርዓና ክብረት ኣምጺኣትልና ናብ ኩልና ኤርትራውያን ማለት እዩ። በዚ ኣጋጣሚ እዚ ደጊመ እንኳዕ ሓጎሰካ ክብላ እፈቱ ብሽም ኩሎም ተዓዘብቲ። ኣብ ርእሲኡ ከዓኒ ከምዚ ናይ ኣፍሪካን ፓብሊክ ዘሎ ሶቶጊ ዘሎ ናይ ቮቲንግ ሲስተም ብጣዕሚ እዩ ደሰምረካ። ኦልረዲ ኣብ ካልኣይ ደረጃ በጺሕና ኣለና። ሓንቲ ሰብ እያ ተሪፋትና ዘላ ማለት እዩ። ኣብ ናይ ኣፍሪቃ ምሉእ ጎብለል ኮይንና ክንወጻ። ነዚኣ ነገር እዚኣ ከኣ ኩልና ክውንቲ ወይ ኣብ ባይታ ተግባራዊት ንምግባራ ነቲ ተሪፉ ዘሎ ቮት እናገበርና መሊስና ንቕድሚት ክንመጽእ ኣለና ማለት እዩ። በዚ ኣጋጣሚ እዚ ኣብ መወዳእታ ናይዛ ቪድዮ ከመይ ጌርኩም ቮት ክትገብሩ ከም ትኽእሉ እውን ብዝቐለለ መገዲ ሰሪሖም እትዮም ኣለዉ ነዚ ኣዳለውቲ ናይዚ መደብ እዚ፣ ክብሪ ኩሎም ንዖም ድማ። እዚ መስል ብዛዕባ ሶቲቢ ኣዋርድ ማለት እዩ። ኦኬ፣ እቲ ውድድር ካብ ዕለት 10 ስጋዕ ዕለት 12 ናይዚ ሒዝናዮ ዘለና ወርሒ እዩ ክካየድ። ቁሩብ መዓልታት ተሪፍዎ ኣሎ ማለት እዩ ክጅምር። ብጣዕሚ ብትጽቢት ኢና ዘለና። ከምዚ ትርእዮ ናብ ትራንዚት ኢና ተራኺብና ምሳኻ ወዲ መንገሻ ሓወይ። ኣብ ጽቡቕ ትጽቢት ሒዝና፣ ጽቡቕ ተስፋ ሒዝና ኢና ንጓዓዝ ዘለና ናብኡ። ኣነ ምስ መጓዕዝተይ ደበሳይ ወልዱ፣ ክቡር ደራሲና ደበሳይ ወልዱ ምሳይ ኣሎ። ናይ ሎሚ ዓመት ናይ ክብሪ ጋሻ ዕዱም ናብ ሶቲቢ ኣዋርድ እዩ ባይ ዘ ወይ። እዚ ኸኣ ኣብ ውሽጢ፣ ኣብ ልዕሊ ኤርትራዊ ስነ ጥበብ ዘለዎም ኣጠማምታ ናይቶም ሃገር ኢና መግለጺ ንዓና እዩ። ሶ ንዝኾነ ይኹን ኤርትራዊ ዓቢ ክብረት እዩ ማለት እዩ። ምክንያቱ ወኪል ናይ ኣርት ኮይኑ ምሳይ ስለ ዝኸይድ ዘሎ። ደስ ይብለኒ ንዓይ እውን ማለት እዩ። ሶ ጽቡቕ ትጽቢት ሒዝና ንኸይድ ኣለና ናብኡ። ኣብዘን ዝብለካ ዕለት ድማ ተኻይዱ ክውዳእ እዩ። እቶም መወዳድርቲ ኣብቲ ናይ ካተጎሪስ ዘለዉ ሕጂ ካብ ናይ ኢስት ኣፍሪካ ሓደ ወዲ ታንዛንያ ምሳይ ኣሎ፣ ካልኣይ ማለት እዩ ረኾም ደሎ። እሱ እዩ ካብቲ ገለ ማለት ጸላዊ ሰብ ማለት እዩ። ኣብቲ ናይ ኣፍሪካ ሙሉእ ዝብል እቲኣ ጎልደን ሶቲቢ ኤንድ ኣፍሪካን ፓብሊክ ሶቲቢ ከዓኒ ኦልሞስት ካብ ኤቭሪ ናይ ኣፍሪቃ ሃገራት ኣለዉ። ልዕሊ ኩሉ ንዓና ዝፈልየና ተልና ሕጂ ኣብኣ ዝዛረብ ደሊ ማለት እዩ። ነቲ ናይ ኤርትራ ኣርት ፈልዩ ዘርእዮ ካብዚ ሎም ዓመት ተሳቲፉ ዘሎ ስራሓት እታ እንኮ ብዛዕባ መሰልን መንነትን ናይ ኣፍሪቃ ትዛረብ ስራሕ ካብ ኤርትራ እያ ፈርያ ማለት እዩ። ስለዚ ንኩሉ ኤርትራዊ ደስ ክብሎ ይደሊ ብዚ ሰዓት እዚ። ምክንያቱ እቲ እንኮ ብዛዕባ ሓቀኛ ይኹን ደሎ ኩነታት ክዛረብ ዝኽእል ትኽእለሉ መዳይ ኣብ ኤርትራ ተደኪኑ ይርከብ ኣብዚ ሰዓት እዚ። ንምንታይ ተልና ድማ ብዝኾነ ይኹን ናይ ምዕራብ ጽልዋ ከይተጸልወት ትኸይድ ሃገር ብምዃና ኣብቲ ኣርት ናቱ ሓገዝ ኣለዎ እዚ ማለት እዩ። ናቱ ውጽኢት ሓደ ካብኡ ድማ እዚ ኣጋጢሙ ዘሎ እዩ። ድላይና ዓይነት ፎርም ኦፍ ኣርት ክንሰርሕ ንኽእል ኢና፣ ንመሰል ናይ ሰብ ዝገልጽ። ከምኡ ስለ ዝኾነ ድማ ካብኣቶም እዚ ይፈልየና ማለት እዩ ትሕዝቶ። እቲ ትጽቢትካ ክንብል ከለና ብዙሕ እንድዩ ሰብ ዝጽበ። ምክንያቱ ትጽቢት ክትብል ከለኻ ሲ ገለ ነገር ምስ ገበርካ ኢኻ ክትጽበ ዘለካ ኩሉ ሻዕ። ሕጂ ገይረ ማለት ኣይኮነን ኣነ፣ ግን ሓደ ተበግሶ ከዓ ተወሲዱ ገለ ነገር ስጉምቲ ከዓ ከይድና ኣለና ማለት እዩ። ሕጂ እንታይ ክብለካ ደሊ፣ መጀመርታ ኣብቲ ናይ ፊልም ናይ ኤርትራ ኮሚኒቲ፣ ኣብቲ ኣርት ናይ ኣርት ኮሚኒቲ ኮይነ ክሰርሕ ምኽኣለይ እቲ ኣዝየ ዝሕጎሰሉ ቀዳማይ ዓወት ናተይ ኢለ ገልጾ እዚ። ምክንያቱ ኣብ ኣዝየ ዝፈትዎን ዝቐስነሉን ደስ ዝብለኒ ሞያ እናሰራሕኩ ንህዝበይ እናገልገልኩዎ ስለ ዝሰርሕ ኣለኹ። ብጎኑ ንዕኡ ተኣሽሙ ክንገብር ከለና ክንሪኦ ከለና ድማ ምስቲ ተሰሪሑ ዘሎ ነገር ርኢናስ ኣብ ኣፍሪቃ እቲ ዝዓበየ ትጽቢት ኣነ ናይ ቀዳማይ ምውጻእ ካልኣይ ምውጻእ ደይኮነ፣ እቲ መልእኽቲ ብፍላይ ድማ ኣብታ ፓብሊክ ኣፍሪካ ንብላ ዘለና ናይ ድምፂ ህዝቢ ቮት ጌርካ ትዕወት፣ እቲ መልእኽቲ ናይታ ፊልም ወይ እቲ መልእኽቲ ናይ ኤርትራውያን ክበጽሕ ምኽኣሉ እዚኣ እያ እታ ቀዳመይቲ ዓወት ከዓ። ሶ ኦልሬዲ ከም ዕዉታት ኢና ንቆጽራ ንሕና ኤርትራውያን ንነብስና፣ ምክንያቱ ኣብ ክንደይ ዋሕድና እዚ መልእኽትና ንኣፍሪቃ ሙሉእ በጺሑስ ኣብ ካልኣይ ደረጃ ሰጒምና ምህላውና፣ ብዝተኻእለ መጠን ቀዳማይ ንኽንኣቱ እቲ ጽልዋና ደረጃ ጽልዋ ናይ ህዝቢ ኣፍሪቃ ዘሎ ኣርት ድማ ቀዳማይ ኮይንና ጎብለል ኮይንና ንኽንወጽእ በዓል ሙሉእ ተስፋ እየ። Thank you። እዋ፣ ኣብ መወዳእታ ክብሎ ዝደሊ ነገር ተልዩ ንብሙሎም ኤርትራውያን ኣብ ኩሉ ጉዕዞና ንዝገብሩልና ምትሕብባር ምድግጋፍ ብጣዕሚ ከመስግኖም ፈቱ። እንድዒ ብዘይ ብኣኹም እዚ ንደለናዮ ኩነታት ፈጺሙ ኣይምተፈጥረን፣ እንተዝፍጠር እውን ኣይመስተማቐርኩን ኣነ ከም ሰዓረ ማለት እዩ። ብጣዕሚ ከመስግኖም ደሊ ንኤርትራውያን ኩሉ ሻዕ ኣብ ሶሻል ሚድያ ኹን ኣብ ዝተፈላለዩ ካልኦት ብኣካላት ንረኸበሉ እዋን ኣዝዮም ድምስገንን ዝነኣድን ዝኾነ ምትብባዕ እዮም ዝህቡና ንሕና። ንዓና ድማ ከም ክንዲ ክፍሊትና ክንዲ ኩሉ ነገርና ሓይልና ኮይኑ ንዓና ደንቀሳቐሰና ኣጋጣሚ እዚ እዩ። ስለዚ በቃ መልእኽተይሲ ናይ ምስጋና መልእኽቲ እዩ ንኩሉ ኤርትራዊ ማለት እዩ። ብፍላይ ድማ ኣብዚ ናብ ብፍሉይ ሕጂ ደስ ተባሃልኩ ቀዳማይ ግዜ ናብ ኣዲስ ኣበባ ኣነ ዝመጽእ ዘለኹ። ኣብ ኣዲስ ኣበባ እቶም ሰልና ብኩሎም ኤርትራውያን ኣርቲስት ኣብ ትማሊ ተገብረልና ናይ ተራኺብና ደዕለልና ዘተና ኩሉ ነገራት ዝገብርዎ ዘለዉ ነዚ ቮት ዕዉት ንምግባር ዝወሰድዎ ስጉምቲ ብጣዕሚ ከመስግኖም ፈቱ። ከምኡ እውን ኩሎም እቶም ካልኦት ኣብ ሶሻል ሚድያ ፖስት እናገበሩ ቮት ንግበር፣ ከምዚ ጌርና ንዕውቶ፣ ከምዚ ጌርና ናይ ኤርትራዊ ስነ ጥበብ ናብ ዝድለ ደረጃ ክብሪ ነብጽሓዮ ኢሎም ዝማወቱልና ዘለዉ ኤርትራውያን ኣሕዋትና ኣብ ደገ ዘለዉ ድማ በቃ ብዘይ መጠን ከመስግኖም ፈቱ ማለት እዩ። ዕድመን ጥዕናን ይሃብኩም። ብሰላም ብፍቕሪ ብለዩ ስጋዕ መዋእል ህይወትኩም። ክብሎም ፈቱ ማለት እዩ። ሰላም ሰላም ክቡራት ተዓዘብትና፣ ንሓውና ስነ ጥበባዊ ሰዓረ ፍጹም ድምፂ ንምሃብ መጀመርያ ኣብዚ ናይ ሶቱጊ ኣዋርድስ ዌብሳይት ብምእታው ድምፅና ክንህብ ይከኣል። ንኣገባቡ ዝምልከት ድማ ሊንክ ኣብዚ ናትና ቻነል ኣብ ቦታ ኮመንት ኣቐሚጥናልኩም ኣሎና። ኣብቲ ዌብሳይት ምስ ኣተና ጂሜይል ኣካውንትና ነእቱ መጀመርያ ማለት እዩ። ቀፂልና ኣብ ናይ ስእሊ ሰዓረ ዘለዎ ቦታ ብምጥዋእ ነታ ናይ ስእሊ ናይ ሰዓረ ዘለዋ ፖስተር ንመርፅ ማለት እዩ። ንዝመረፅናዮ ንምዝዛም ታሕቲ ውርድ ኢልና ሳብሚት ኣብ ዝብል ንጥውቕ። ቀፂልና ናብ ጂሜይልና ተመሊስና ካብ ሱቱጊ ኣዋርድስ ዝሃብናዮ ድምፂ ዕዉት ምንባሩ መልእኽቲ ክመፃና እዩ ማለት እዩ። ስለዚ ክቡራት ኣሕዋት ንስነ ጥበባዊ ሓውና ሰዓረ ፍጹም ድምፂ ብምሃብ ተዓዋቲ ንግበሮ። ይቐኒልና።